ክቡራት ተኸታተልትና፣ ንሎሚ መሃርትን ጠቐምትን እዮም ዝበልናዮም ብሳይንሳዊ መንገዲ ዝተረጋገጹን ሃነጽትን ቁም ነገር ዘጨብጡን ደቂ ሰባት ሩፍታን ጥበብን ዘላብሱ ከምኡውን ዝተፈላለዩ ጸገም ፍታሕቲ ዝኾኑ ናይ ስነ ልቦና ምኽርታት ሒዝናልኩም ቀሪብና ኣለና። ንምክትታልኩም ድማ ኣቐዲምና ነመስግን። መብዛሕትና ለውጢ ክገብር እየ ኢልና ብዓቢ ሞቲቬሽን ንጀምር፣ ግን ድሕሪ ሰሙን ስለምንታይ እዩ እቲ ድሌትና ዝመውት? ስለምንታይ ኢና ጽቡቕ ልምዲ ንምቕጻል ንቃለስ፣ ሕማቕ ልምዲ ግን ብዘይ ዝኾነ ጻዕሪ ዝስዕበና? መልሱ ሓንጎልካ ብዝተጋገየ መንገዲ ስለ ዝተሃነጸ እዩ። ሎሚ ኣብዚ ቪድዮ እዚ ነቲ ጀምስ ክሊር ኣብ ኣቶሚክ ሃቢትስ ዘቕመጦ ራብዓይ ሕጊ ለውጢ ክንርኢ ኢና። እዚ ሕጊ እዚ ነቲ ስንፍና ዝበሃል ነገር ካብ ስሩ ቆሪጹ ዝድርቢ ፍቱን መድሓኒት እዩ። ከመይ ጌርካ ንልምድታትካ ጥዑም ትገብሮም? ከመይ ጌርካ ምስ ትሰንፍ ሽዑ ንሽዑ ትምለስ? ነዚ ቪድዮ እዚ ክሳብ መወዳእታ ተኸታተሉ። ኣብ ህይወትና ዝኾነ ልምዲ ንክንደግም ወይ ንክንገድፍ ዝገብረና ሓደ ዓቢ ሕጊ ኣሎ። ጀምስ ክሊር እቲ ቀንዲ ሕጊ ስነ ባህሪ ኢሉ ይጽውዖ። እዚ ሕጊ እዚ ከምዚ ይብል፣ ሽዑ ንሽዑ ዓስቢ ወይ ሓጎስ ዝህብ ተግባር ይድገም፣ ሽዑ ንሽዑ መቕጻዕቲ ወይ ቃንዛ ዝህብ ተግባር ድማ ንክትርሕቖ ትግደድ። ሓንጎልና ብተፈጥሮ ነቲ ደስ ዘብል ስምዒት ደጋጊሙ ክረኽቦ እዩ ዝደሊ። ስለዚ ሓደ ልምዲ ቀጻሊ ንክኸውን እቲ ተግባር ምስ ፈጸምናዩ ደስ ዘብል ስምዒት ወይ ከዓ ሳቲስፋክሽን ክህልዎ ኣለዎ። ጥንታዊ ሓንጎልና ኢሚድየት ሪተርን ተባሂሉ ይጽዋዕ። ኣብ ጥንታዊ ዘመናት ሰብ ንናይ ጽባሕ ኣይኮነን ዝጨነቕ ነይሩ። ሕጂ እንታይ ይበልዕ፣ ሕጂ ከመይ ገይረ ካብ ኣራዊት እድሕን እዩ ዝብል ነይሩ። ሓንጎልና ነዚ ናይ ሕጂ ሓጎስን ድሕነትን ደልዩ እዩ ተፈጢሩ። ይኹን እምበር እቲ ናይ ዘመናዊ ዓለም ኣእምሮ ግን ሎሚ መብዛሕትኡ እንገብሮ ነገራት ዓስቡ ንጽባሕ እዩ ወይ ከዓ ዲሌይድ ሪተርን እዩ። ትሰርሕ፣ ደሞዝካ ግን ኣብ መወዳእታ ወርሒ ትወስድ። ሎሚ ስፖርት ትሰርሕ፣ ምዕሩይ ኣካል ግን ድሕሪ ኣዋርሕ ትረክብ። እዚ ድማ ምድንጓይ ዓስቢ ወይ ከዓ ዲሌይድ ግራቲፊኬሽን ይበሃል። ሕማቕ ልምዲ ከም ሽጋራ ምትኻኽ ወይ ድማ ጃንክ ፉድ ምብላዕ ሕጂ ሓጎስ ስለ ዝህበና ንለምዶ፣ እቲ ሕማቕ ሳዕቤኑ ግን ድሕሪ ዓመታት እዩ ዝመጽእ። ጽቡቕ ልምዲ ከም መጽሓፍ ምንባብ ግን ሕጂ ይኸብደካ፣ ጥቕሙ ግን ንመጻኢ እዩ። ስለዚ ሓንጎልና ነቲ ናይ ሕጂ ይመርጽ። እዚ ሕጊ እዚ ክሳብ ክንደይ ሓያል ምዃኑ ንምርዳእ ጀምስ ክሊር ሓደ ታሪክ የካፍለና። ኣብ 1990ታት ሓደ ስቲቭ ሉቢ ዝበሃል ክኢላ ጥዕና ናብ ከተማ ካራቺ ፓኪስታን ከደ። ኣብኡ ተላገብቲ ሕማማት በዚሑ ነበረ። እቶም ሰባት ኢዶም ክሕጸቡ ከም ዘለዎም ይፈልጡ እኳ እንተነበሩ ብተግባሮም ግን ኣይገብርዎን ነይሮም። ስቲቭ እንታይ ገበረ? ሓደ ሴፍ ጋርድ ዝበሃል ሓድሽ ሳሙና ኣምጸ። እዚ ሳሙና እዚ ኣዝዩ ጥዑም ጨና ዝነበሮን ብቐሊሉ ብዙሕ ዓፍራ ወይ ከዓ ፎም ዝገብር ነበረ። ሽዑ እንታይ ኮነ? እቶም ሰባት ኢዶም ምሕጻብ ባህ በሎም። እቲ ጥዑም ጨናን ዓፍራን ሽዑ ንሽዑ ደስ ዘብል ስምዒት ወይ ከዓ ሳቲስፋክሽን ስለ ዝሃቦም ኢዶም ምሕጻብ ቀጻሊ ልምዶም ኮነ። መጠን ሕማም ድማ ብ52 ሚእታዊ ነከየ። ስለዚ ኣብዚ እቲ ዓቢ ሓይሊ ኢንስታንት ግራቲፊኬሽን ምዃኑ ኢና ንርዳእ። ሕጂ ናብ ህይወትና ንመለስ። ሓደ ጽቡቕ ልምዲ ዓስቡ ንመጻኢ ዝኾነ ከመይ ጌርና ሕጂ ጥዑም ንገብሮ? እቲ ምስጢር ንኣናእሽቱ ናይ ሕጂ ዓስቢ ኢሚድየት ሪዋርድ ምውሳኽ እዩ። ንኣብነት ወጻኢታትካ ክትቁጥብ እንተደሊኻ ሎሚ ኣብ ሬስቶራንት ኣይበልዕን ምስ በልካ ዋላ ሓንቲ ደስ ዘብል ስምዒት የብሉን። ምኽልኻል ጥራይ እዩ ዝኸውን። ጀምስ ክሊር ግን ሓደ ሰብኣይን ሰበይትን ዝገበርዎ ሜላ ይነግረና። ንሳቶም ናብ ኣውሮፓ ንምጋሽ ገንዘብ ክእክቡ ደለዩ። ሎሚ ኣብ ግዳም ኣይንበልዕን ኢሎም ድማ ወሰኑ። ነታ ዝተረፈት 50 ዶላር ብቀጥታ ኣብ ባንኪ ናብ ዘላ ንጉዕዞ ኣውሮፓ እትብል ሕሳቦም የእትውዋ ነበሩ። እቲ ቁጽሪ ናይቲ ባንኪ ክውስኽ ክርእዩ ከለዉ ሽዑ ንሽዑ ደስ የብሎም ነበረ። እቲ ምቁጣብ ገንዘብ ስቓይ ዘይኮነስ ጥዑም ስምዒት ዝህብ ተግባር ኮነሎም። ሓደ ካብቶም ዝዓበዩ ኮሜድያናት ዓለም ዝኾነ ጀሪ ሳይንፊልድ ድማ ሓደ ግዜ ሓደ መንእሰይ ኮሜድያን ከመይ ገይረ ንፉዕ ክኸውን ይኽእል ኢሉ ሓተቶ። ጀሪ ዝሃቦ ምኽሪ ኣዝዩ ግሩም ነበረ። ሓደ ዓቢ ካላንደር ግዛእ እሞ ኣብ መንደቕ ስቐሎ በሎ። ኣብ መዓልቲ መዓልቲ ድማ ሓንቲ ቀልዲ ወይ ከዓ ጆክ ጸሓፍ። ምስ ጸሓፍካ ኣብታ ዕለት ዓባይ ኤክስ ግበር። ድሕሪ ሒደት መዓልትታት ድማ ሓደ ሰንሰለት ክህልወካ እዩ። ካብኡ ንደሓር ስራሕካ ሓደ ጥራይ እዩ ዝኸውን። እዚ ድማ ነቲ ሰንሰለት ዘይምቁራጽ እዩ፣ ወይ ድማ ዶንት ብሬክ ዘ ቼን ኢሉ መኸሮ። እዚ ሜላ እዚ ሃቢት ትራከር ወይ ድማ መከታተሊ ልምዲ ይበሃል። ስለምንታይ እዩ ሃቢት ትራከር ዝሰርሕ? ጀምስ ክሊር መከታተሊ ልምዲ ወይ ካላንደር ምጥቃም ብሰለስተ ምኽንያታት ብሉጽ ይገብሮ ይብለና። ኣብ ሞባይልካ ዘሎ ኣፕሊኬሽን መዓልታዊ እንታይ ክትገብር ከም ዘለካ ብዓይንኻ ከም ትርእዮ ይገብረካ። ኣብ ርእስኻ ጥራይ ኣይተጽንሖን ኢኻ። ካልኣይ ድማ ማራኺ ይገብሮ። እቲ ዝዓበየ ሞቲቬሽን ድራኸ ዕቤትካ ምርኣይ እዩ። እቲ ሰንሰለት ናይ ኤክስ ምልክታት እናነውሐ ክኸይድ ከሎ ነቲ ዝጀመርካዮ ጉዕዞ ንከይተቋርጾ ደስ ይብለካ። ሳልሳይ ዘዕግብ ይገብሮ። እታ ኣብ ካላንደር ኤክስ እትገብረላ ሓንቲ ሰከንድ ንሓንጎልካ ዓቢ ሓጎስ ወይ ከዓ ዶፓሚን እያ ትህቦ። እቲ መስርሕ ባዕሉ ዓስቢ ይኾነልካ። እቲ ወሳኒ ሕጊ ፈጺምካ ክልተ ግዜ ኣይተቋርጽ። ነቨር ሚስ ትዋይስ። ይኹን እምበር ኩላትና ደቂ ሰባት ኢና። ዝሓመምካላ መዓልቲ ክትህሉ እያ። ስራሕ ዝበዝሓካ መዓልቲ ክትህሉ እያ። ሓደ መዓልቲ ስፖርት ወይ ምንባብ ክሓልፈካ ይኽእል እዩ። ብዙሓት ሰባት ሓንቲ መዓልቲ ምስ ሓለፈቶም እዋእ ኣባላሽየ ኢሎም ሙሉእ ብሙሉእ የቋርጹ። ጀምስ ክሊር ግን ሓደ ወርቃዊ ሕጊ ይህበና። ፈጺምካ ክልተ ግዜ ኣይተቋርጽ። ሓንቲ መዓልቲ ምሕላፍ ጌጋ እዩ ወይ ትረኽቦ እዩ። ካልኣይ መዓልቲ ምሕላፍ ግን ሓድሽ ሕማቕ ልምዲ ምጅማር እዩ። ስለዚ ሓደ መዓልቲ እንተበላሽኻ ንጽባሒቱ ሽዑ ንሽዑ ናብ ትራክ ወይ ከዓ ናብ መንገዲ ተመለስ። ዋላ እውን ጽቡቕ ጌርካ ኣይትስራሕዮ፣ ግድን ግን ተረኸብ ወይ ከዓ ሾው ኣፕ ግበር። ብ100 ፐርሰንት ክትገብር ኣይትጸበ፣ ምህላውካ ጥራይ እቲ ልምዲ ከይመውት ይሕልዎ። ክቡራት ተኸታተልትና፣ ለውጢ ማለት ርእስኻ ምቕጻዕ ወይ መዓልታዊ ምጭናቕ ማለት ኣይኮነን። ለውጢ ማለት ነቲ መንገዲ ጥዑም ምግባር እዩ። ሎሚ ሓደ ሕቶ ክሓተኩም፣ እቲ ክትጅምርዎ ዝጸናሕኩም ግን ዝተረፈኩም ጽቡቕ ልምዲ እንታይ እዩ? ካብ ጽባሕ ጀሚርኩም ምልክት ኤክስ ክትገብሩ ቃል እተው። ኣይትረስዑ፣ ሓንቲ መዓልቲ ምቁራጽ ጌጋ እዩ፣ ካልኣይ መዓልቲ ምቁራጽ ግን ሕማቕ ልምዲ ምጅማር እዩ። ስለዚ ፈጺምኩም ክልተ ግዜ ኣይተቋርጹ። እዛ ቪድዮ ጠቒማትኩም እንተኾይና ላይክ ብምግባር ደገፍኩም ኣርእዩና። ነዛ ምስጢር እዚኣ ንክፈልጡ ድማ ንፈተውትኹም ሼር ግበሩሎም። ኣብ ዝቕጽል ቪድዮ ነቲ ናይ መወዳእታ ብሉጽን ክፋል ሒዝናልኩም ክሳብ ንመጽእ ድማ ሰላም።